بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 12 ቅዱስ ሚካኤል ሊቀ መላእክት በረከት ረድኤት ናይ ቅዱስ ሚካኤል ምስኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን አንደበት ኩንኒ ቅዱስ ሚካኤል 12 መጋቢት በዛ መዓልቲ እዚኣ እግዚአብሔር ንሊቀ መላእክት ቅዱስ ሚካኤል ናብ በልዓም መሰግል ለኣኾ ብባላቕ ንእስራኤል ክረግሞም መፀዋዕታ ተገይሩሉ ዝመፀ በልዓም መሰግል ቅዱስ ሚካኤል ኣብ ቅድሚኡ ጠጠው ኢሉ ክሳብ ኣድጉ ብናይ ሰብ ቋንቋ እትዛረብ ኣፍርሖን ኣደንገጾን ነቲ መርገም እውን ናብ በረከት መለሶ። በረከት ረድኤት ናይ ቅዱስ ሚካኤል ይሕደረና ብኣማላድነቱ ንዘለዓለም ይሓልወና ኣሜን። ኣርኬ ድማ ከምዚ ይብል ሰላም እብል ለዘይቀድም ጸታሁ እምእለ ቅውማት ነፍሳት ለቡሌሞ እልታት ተክነፍዮ ሚካኤል ካህን ለመልእክተ ዲያቆን ኣምባ ኣምሳሊሁ ይቀትል እልዋነ ነፍስየ እሂዞ በእዴሁ ከመርእዮሙ ካልኣን ይፍርሁ። በረከት ረድኤት ናይ ቅዱስ ሚካኤል ምስክላትና ይኹን ኣሜን። ኣሰርዕየተ ድንግልናሁ ለድሜጥሮስ ብተወሳኺ ድማ በዛ መዓልቲ እዚኣ መበል 12 ናይ እስክንድርያ ሊቀ ጳጳሳት ዝኾነ ቅዱስ ድሜጥሮስ ድንግልናኡ ዝገለጸሉ መዓልቲ እዩ። ድሜጥሮስ ማለት መስትያት ማለት እዩ። ሃገሩ ድማ እስክንድርያ እዩ። ኣቦኡን ኣዲኡን ንእግዚአብሔር ዝፈርሑ ሕያወት ነበሩ። ንኣቦኡ ሓንቲ መዓልቲ ወይኒ ስማ ጓል ነበረቶ። ክመውት ከሎ ንወደይ ካብ ጓልካ ፈሊኻ ኣይትረኣዮ ስለ ዝበሎ ምስ ጓሉ ዓበዮ። ኣብ ግዚኦም ምእመናን ዝውሓድሉ ኣረማውያን ዝበዝሕሉ ስለ ዝነበረ ደቆም ዓቕሚ ኣዳምን ሂዋንን ምስ በጽሑ ካብ ምስ ዘይኣምኑ ከነመርዕዎም ሕጊ ሰብ ደኣ ይፍረስ እምበር ሕጊ ሰማያዊ ኣይነፍርስን ኢሎም ኣመርዓውዎም። በሊዖም እታ ጓል ሓውብኡን ደቂ ሓው ማለት እዩ በሊዖም ሰትዮም ተሓጒሶም ወዓል እሞ መሬት ምስ መስሀ ከምቲ ወግዒ ቤት ፈልዮም እታ ጓል ሓውብኡ ልዕልተ ወይኒ ቀዲማ ድሜጥሮስ ሓወይ ኣነ ንዓኻ ሓፍትኻ እየ ንስኻ ድማ ሓወይ ኢኻ ነዚ ስዒርና ከመይ ጌርና ስራሕ ሕጓና ክንሰርሕ ንኽእል በለቶ። ድሜጥሮስ ድማ ኣነስ ፍቓድ ኣቦይን ኣደይን ክፍጽም ኢለ ደኣ እምበር ድሌተይኮ ኣይኮነን ፍቓድኪ እንተኾይኑስ ክንገድፎ ንኽእል ኢና ምእንቲ ንዓይ ምስ ካልእ ንዓኺ ድማ ምስ ካልእ ከየመርዑና ግን ሰብኣይን ሰበይትን መሲልና ንንበር በላ። በዚ ተሰማሚዖም ኣብ ሓደ መንጸፍ እንዳደቀሱ ሓንቲ ነጸላ እንዳተኸደኑ ን48 ዓመት ነበሩ። እዚ ከመይ ኢሉ ይኸውን ክበሃል ይኽእል እዩ። እግዚአብሔር ንዝመረጾ ብጥበቡ እዩ ዘንብሮ። ቅዱስ ሚካኤል መልአኽ ለይቲ እናመፀ የማናይ ክንፊ ንድሜጥሮስ ይኸድኖ ጸጋማይ ክንፊ ድማ ንልዕልተ ወይኒ ከዲኑ ሓዲሩ መሬት ምስ ወግሐ ድማ ብኣምሳል ርግቢት ብመስኮት ክወፅእ ከሎ ይርእይዎ ነበሩ። ኣብቲ ግዜ ዝነበረ ሊቀ ጳጳስ ሉኪያኖስ ይበሃል። ምስ ኣረገ ንህዝቢ ኣኪቡ ኣነ ኣሪገ እየ ብድሕረይ ዝሽየም ምረፁ በሎም። እቶም ህዝቢ ድማ ባዕልኻ ሕጊ ሰሪዕካ ንገረና እምበር ንሕናስ ንፈልጦ የብልናን በልዎ። መዓልቲ ቆፂሩ ድማ ኣፋንዎም። ኩሎም ድማ ኣብ መዓልቲ ቆፀሮኦም ተኣከቡ። ኣብ ሱባኤ ከለዉ ተኣዚዙ ዝመፀ መልኣኽ ነጊርዎ ስለ ዝነበረ ኣብዘይ ግዚኣ ዝበሰለት ዘለላ ወይኒ ሒዙ
ከባርኽ ናባይ ክመጽእ እዩ ብድሕረይ ዝሽየም ድማ ንሱ እዩ ኢሉ ነገሮ ሽዑ ንሽዑ ድማ ድሜጥሮስ ምስ ሰበይቱ ተማኺሩ ኣብዘይ ጊዜኣ ዝበጽሐት ዘለላ ወይኒ ኣብ ሙዳይ ጥብሒ ሒዙ መጸ ካብቲ ዝሓዞ ዝያዳ በረከት ተቐቢሉ ክወጽእ ከሎ እቲ ብድሕረይ ዝሽየም እዚ እዩ ኢሉ ኣመልከተሎም ሊቀ ጳጳስ ሉክዮስ ኣይደንጎየን ዓረፈ ቀቢሮሞ ክምለሱ ከለዉ መንበር ብዘይሹም ኣይሓድርን እዩ እሞ ንዓ ተሸየም በልዎ ንጹህን ድንግልን ዝቕመጦ ወንበር ከምዚ ከማይ ሕጊ ዘይመልአ ዘይተምሃረ ከመይ ኢሉ ይሽየም ኢሉ ኣበየ ኣቦና ነጊሮምና እዮም ኢሎም ኣገደድዎ ክሽየም እንተኾይነ ስርዓት መሃሩን ይበሎም ኣይተምሃርኩን ስለ ዝበልካ እምበር ኣቦና ክሽየም ከሎ አንቀጸ ብፁዓን አንቀጸ ኣባግእን አንብቡን ተርጉሙን እዩ ተሸይሙ በልዎ ነቲ መጽሓፍ ኣምጽኡለይ ብምባል ምንባብን ምትርጓምን ስለ ዝተገልጸሉ አንቢቡን ተርጉሙን ተሾመ እዚ ጥራይ ዘይኮነ ብሉይን ሓዲስን ኩሉ ተገልጸሉ በድሕሪዚ ኣብ ፍጹምነት ካብ ምብጽሑ ዝተለዓለ ከቑርብ ከሎ ዝነጽህን ዘይነጽህን ዝበቕዐን ዘይበቕዐን ይርኢ ስለ ዝነበረ ንስኻ በቂዕኻ ኢኻ ንስኻ ኣይበቃዕካን ንስኻ ኣቲኻ ተነሲሕካ ነጽሂካ ቅረብ ይብሎም ነበረ ሓጢኣቶም ይምልከት ነበረ በዚ ድማ ብዙሓት ሓጢኣቶም ንኣባት ነብሶም እንዳነገሩ ዝበሎም እንዳፈጸሙ ዝቐርቡ ኾኑ ካልእ ድማ ንጹህን ድንግልን ዝቕመጦ መንበረ ማርቆስ ምቕማጡ ከይኣኽሎስ ከምዚ ይብለና ብምባል ይሓሚዎውን ነበሩ ዝተኣዘዘ መልኣኽ ናብኡ ብምምጻእ ድማ ኦ ድሜጥሮስ ኢትፍቅድ ኣድህኖ ርእስከ ባሕቲቱ ኣላ ክስት ዝሃሎ ምስሌከ ወማእከለ ብእሲትከ ናትካ ድሕነት ጥራይ ኣይትረኣይ ህዝቢ ብሕሜት ይጉዳእ ኣሎ ኣባኻን ኣብ ሰበይትኻን ዘሎ ምስጢር ግለጸሎም በሎ እዚ ለይቲ ናብ 12 መጋቢት ዘውግሕ ነበረ እሞ ቅዱስ ድሜጥሮስ ድማ 12 መጋቢት ነዚ ተኣምራት ፈጸሞ እቲ ተኣምራት ድማ ከምዚ እዩ ቀዲሱ ምስ ኣቕረቦም ሓዊ ኣጒዱ ኣብ ውሽጢ ኣትዩ ብምቕዳስ ንሰበይቱ ጸዊዑ ስፍሒ ኣጽፈቺ በላ ኪዳንኪ ዘርግሒ ብምባል ካብቲ ጓህሪ እንዳሓፈሰ ኣብ ክዳና ገበረላ ነቲ ህዝቢ 3 ግዜ ብምዝዋር መለስ ሰጥቶ እቶም ህዝቢ ድማ ኣባ ስለምንታይ ከምዚ ትገብር ኣለኻ በልዎ ብምኽንያት ሰበይተይ ተሓምዩኒ ከም ዘለኹም መልኣኽ ነጊሩኒ ነቲ ምስጢር ክገልጸልኩም ድማ ኣዚዙኒ በሎም ነዚ ኩሉ ዓመታት ብሓደ ክነሕልፎ ከለና ብግብረ ስጋ ኣይንፋለጥን ኢና በሎም ስረይ ለነ ኦ ኣቡነ እስመንህነ ኣበስነ ወገጋይነ በዲልና ኢና እሞ ይቕረ በለልና እናበሉ ድማ ኣብ እግሩ ወደቑ ይህድግ ይፍታህ ያንጽህ ወይስረይ እግዚእነ ኢየሱስ ክርስቶስ ይቕረይ በለልኩም በሉ 12 እግዚኦ መሃረነ ክርስቶስ ከምኡ ድማ 12 በእንተ እግዚእስነ ማርያም መሃረነ ክርስቶስ በሉ ኢሉ ስርየት ሃቦም ኑዛዜ ዝተጀመረ ድማ በዚ ጊዜ እዚ እዩ በረከቱ ምስ ኩላትና ትኹን ንዘለዓለም ዓለም ኣሜን ኣርኬ ድማ ከምዚ ይብል ሰላም ለድሜጥሮስ እንተ በእዴሁ ተጽፋ ሓሳብ ኣዝማን ዘድህረ ወእለ ሃለፋ ኣርኣየዮም ሃይለ ድንጋለይሁ በስምረት ኣምላክ ኣልፋ ወቁሮ እሳተ በኩፋር ወለብእሲቱ በኣጽፉ ለእለ ናፈቁ ህዝቢ ከመይኩን ተስፋ ኣሜን በረኻት ናይ ቅዱስ ዲሜጥሮስ ኣቦና ምስ ኩላትና ይኹን ኣሜን ከምኡውን መላዚ ሰማኤት ብተወሳኺ በዛ መዓልቲ እዚኣ ካብ ሃገረ ፍልስጥኤም ዝኾነ መላዚ ብሰማዕትነት ዓረፈ በረከቱ ምስ ኩላትና ትኹን ንዘለዓለም ዓለም ኣሜን ሰላም ለከ ሰማዕት መላዚ ዘምድረ ፍልስጥኤም ወልደ ኣግዓዚ ምህረተ ነዳያን እለቡ እንዘ ኢሰዚ ከመታምክረኒ ንኣነዛዚ ቅድመይ ዳደቀኒ ሊተ
إدموت أحزي بركتهم يحضرنا ناي كلهم قدسانا نجاوير أملاخنا مسكنا يخون نعناون بنايزم كلهم قدسان صلوتي محارنا نجاوير أملاخنا بركة رديئات ناي كلهم قدسانا يحضرنا آمين سنكسار دسمع زنبب فغرقويتا أولب بيعنبب حالوان صلوتين ناي قدسان دما يركب ذكريات عاديك لعالم يلو زخرنا يتعادق نعالم يزنبر آمين زودقا زنطبه كله دما زي ما خونه قال بعف ቅዱሳን ትጓሃን መላእክት ተዓርመለይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚእ ውስተ መንሱት አላትነነ ወበልሐነ ኩሉ እኩይ መዚአከ هيئة منجس هايلو سبات العالم عالم آمين بسلام قدس جبريل مرآك أوزت مرام سلام ليتشي دينجر ورنا دينجر وسجاج مجزاور سبا سلام ليتشي بروك تانت مارس وبروك فركر سكي تفسي في تو مارم تسقام توداس من تمغوس من تسكلو أوزاوير مسريك سعالو تسلي مرات بنتي على مرات كل على مرات من دراك أزي تابع فكر ولتشي يسوع كريستوس كما يسترلنا تعوينه تماهي سنة وكتماهي سنة وكرانتشي آمين آمين ليكن سوات لإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን